ምስራሕ ብዙሕ ገልጠምጠም ዝረኣኻ ኢኻ ትመስል እሞ፣ እስከ ነቶም ካልኦት ተዋሳእቲ፣ ነቶም ንኣሽቱ፣ ነቶም ክንዳኻ፣ ነቶም ጀመርቲ እንዳበልካሲ ከመይ ክኾኑ ኣለዎም? ካብ ተመክሮኻ ብዛዕባ ስነ ጥበብሲ ኣረዳድኦም ድዩ፣ ኣነባብርኦም ድዩ፣ ከምዚ እንተኾንኩም ክትዕወቱ ኢኹም። ኣብዚ ዓዲ ከዓኒ እቲ ኩነታት ከምዚ ስለ ዝኾነ ከምዚ እንተጌርኩሞ ክጽብቐልኩም እዩ ትብሎም እንተሎ። ኦኬ፣ ጽቡቕ። ኣብታ ፋይናል እውን ኣምጺኻያ ንዓ ሓሳብ ክገልጻ ሓሲበ ነይረ። ኣብ ስነ ጥበብ ስቕ ኢልካ ኣይኮነን ጽግዕ ኢልካ ዝስራሕ። ማለት ስነ ጥበብ ተውህቦ እዩ። ተውህቦ እንተዘይብሉ ሓደ ሰብ ክቐርቦ የብሉን። ምኽንያቱ ኣይናቱን እዩ። ከምዚ ሕጂ ኣብዚ ዓዲ ከምቲ ዝበልካያ እንታይ እዩ ዘጽልኣካ ትብለኒ ዘለኻ፣ ከምዚ ናይ ገዛ ክራይ መኽፈሊ ኮይኑ ምሽ ኣለካ። ድሕር ሓደ ሰብ ሽግር ኢላቶ ገዛ ክራይ ገለ ተሲኡስ፣ ያ እትወና እባ ኣብ ከምዚኣ ገለምታት ኣስራሓና እባ ገለምታት ገለ ኢሉ ጽግዕ ከምዚ ፌስታል ደምጾ ብሰማይ ሰማይ ዝለግብ ኣብ ገረብ ድዩ ኣብ ስልኪ ድዩ ገለ ጠልጠል ዝብል ልክዕ ከምኡ እዩ ተቐይሩ። ኣነ ምናልባሽ ርእይቶይ ወይ ናተይ ሓበሬታ ወይ ካብ ተመክሮይ ክገልጽ እንድሕር ኮይነ፣ ነቲ ኣብ ውሽጡ ሞያ ዘለዎ ሰብ ክሰርሕ እንድሕር ደልዩ ኣብ ኣርት መጀመርታ ነቲ ስርሑ ከኽብር ክኽእል ኣለዎ። ስራሕካ እንድሕር ኣኽቢርካዮ እዩ እቲ ስራሕካ ጻማ ረሃጽካ ዝበካ። ካልኣይ፣ ነቲ ምዕባይካ ዘሎ እንድሕር ኣኽቢርካዮ፣ ጽባሕ ንጎ ከኣ ንስኻ ምስ ዓበኻ ከኣኒ እቲ ብትሕቴኻ ዝመጽእካ ከኽብረካ እዩ። ከምቲ ኣቐዲምና ንብሎ እዩ፣ በቃ፣ ምሽ ኣለካ፣ እንድሕር ኣኽቢርካ ኢኻ ትኸብር። ዳሕራይ ጻዕሪ ይሓትት እዩ፣ ክትጽዕር ኣለካ። ከይጸዓርካ ዝኾነ እንጀራ ኣይመጽእን እዩ። ግን እዚ ሕጂ በጺሕናዮ ዘለና ግዜ ከምዚ ኣብ ደገ ዝነብሩ ሰባት ብዝሰድሎም ሓገዝ ወይ ምስ ዘለዎም ገለምታት ገለ፣ ብዙሓት ዝተበላሸዉ፣ ብዙሓት ኣብ ሕማቕ ዝኣተዉ፣ ዘይናቶም ጥበብ ዝሓዙ ገለምታት ገለ ይርኢ እየ። ሕጂ እቲ ናትካ ናትካ እዩ፣ እቲ ደይ ናትካ ከዓ ኣይናትካን እዩ። ስለዚ ምናልባሽ ኣብዚ ኣርት እዚ ክንኣቱ ኢና፣ ድሌት ኣለና፣ ስምዒት ኣለና፣ ንሕና ብልቢ ኢና ከምኡ ክንከውን ንደሊ ዝብሉ ሕብረተሰብ ወይ ከዓ መንእሰያት እንድሕር ኣልዮም ኮይኖም፣ መጀመርታ ነቲ ስራሕ ከኽብርዎ ክኽእሉ ኣለዎም። መጀመርታ ነቲ ስራሕ ክፈትውዎ ክኽእሉ ኣለዎም፣ ዳሕራይ ከኽብርዎ ክኽእሉ ኣለዎም፣ ሳልሳይ ክጽዕርሉ ኣለዎም፣ ራብዓይ ዝተዋህቦም ብግቡእ ጽዒሮም ደኺሞም ምስ በጽሑ ምስ ተላበስዎ ነቲ ስራሕ ከተግብርዎ ኣለዎም እየ ድብል። ከምዚ ንሪኦ ዘለና ናይ ሰበይ ሰብካ ናይ ገለ፣ ንኣብነት ሕጂ ብገሊኡ ሲ ጽቡቕ መዋልን እንዳሃለዎ ከሎ ንዕኡ ነቲ ብቑዕ ካራክተር ከይረኽቦ ብዙሕ ዝበለ ገንዘብ ከይከፍል ክብል ኣብቲ ከባቢኡ ደሎ ኣብቲ ኣርት ኣትዩ ደይፈልጥ ኣጆኻ ከምዝን ከምዝን ድሕሪ ኢልካ ከወዲእካ ገለ መለ ገለ ኢሉ የእትዎ። ያኑ 1000 ሂቦ፣ 1000 ብር ወይ 500 ህቦ ወይ ገለ። ሕጂ ንዓ ካስት ክንደይ ኣውፅኤላ፣ ክንድዚ ከፊለላ ኢሉ ከዓ ምስቲ መዋል ረክብ። ሕጂ ግሒጡ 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 ከዓ ከይረሃፀ ከዓ ገንዘብ ረክብ ከዓ ሒዝዎ ከዓ ድዋዕዋዕ ይብል። ሕጂ ጥራሕ እቶም ኣብ ታሕቲ ዘለዉ ዘይኮነስ ዋላ እቲ ኣብ ላዕሊ ዘለዉ እውን ግቡእ ስነ ምግባር ክህቦ ኣለዎ ነቲ ኣርቲ፣ እቲ ዝግብኦ ከማልኣሉ ክኽእል ኣለዎ። ንኣብነት መን የድልዮ? እከለ ብቑዕ ወ ኣምፃዮ፣ ዝተኸፈለ ይከፈል። መን ኣላ ነዚኣ ብቕዕቲ፣ ነዚኣ እከለላ ኢልካ ክመፅእ ክኽእል ኣለዎ እምበረ፣ ከምዚ ኣሎ ብዓዲ ዘእትዎም፣ ኣሎ ብጉርብትና ዘእትዎ፣ ኣሎ ብዓርኪ ዘእትዎ ኣሎ። ብዝተፈላለየ መንገዲ እዮም እንዳሰሓብካ፣ ኣሎ ብመልክዕካ ዘእትወንካ ኣለዉ። ተረዲእካ ኣሎ? ኣብ ሚኒባስ ረኽብዋ፣ ትዋስእ ትኽእሊ ዲኺ ገለመለ ብልዋ። እወ፣ ዋሳእ ገለ ትብል፣ ያኑ ንሳ እውን ትደሊ ኣብ ስክሪን ክትረአ ገለ። ሕጂ ብከምዚታት እውን ኣለዉ ተለጠፉ ኣብቲ ኣርት። ደይ ሞያኹም ድሕር ኮይኑ ግደፍዎ። ኣነ ከምኡ እየ ድብል፣ ደይ ናትኩም ተኮይኑ። ድሕር ሞያኹም ኮይኑ፣ ድሕር ተውህቦ ኣለኩም ግን ቀጽልዎ። እቲ ንዕኡ ዝግባእ ከኣኒ ኣተግብሩሉ። ማለትሲ ሓንቲ ገረብ እንድሕር ክትዓቢ ኣብቲ ዝለዓለ ደረጃ ክትበጽሕ እንድሕር ኮይና ምኹስኳስ፣ ማይ ምስታይ፣ ገለ ገለ ዝበሃል ነገር የድልያ። ስነ ጥበብ ከኣኒ ስነ ምግባር የድልዮ፣ ጠባይ የድልዮ፣ ጻዕሪ የድልዮ፣ ገለ ገለ ዝበሃሉ ነገራት ኣሎ፣ ትሕትና ገለ ዝበሃሉ ኩሉ ነገራት። ምክንያቱ ኣርቲስት ምዃን ማለት መምህር ምዃን ማለት እዩ እየ ድብል ኣነ። ኣርቲስት ምዃን ማለት ዋ በቲ ስክሪን እኮ ትምህርቲ ኢኻ ነቲ ሕብረተሰብ ተሕልፈሉ። ተረዲእካ ኣሎ? ዋ እዚኣ እከለ ብዛ ስቶሪ እዚኣ ኣምፂኦማ ደሎስ ከብደይ ብልዕ ኣቢላትኒ መስክነይቲ። ከምዚኣ እንተዘይትገብር እኮ ከምዚኣ ኣይምኾነትን ገለ ኢሉ እቲ ሰብ ንነብሱ ከም ዝስምዖ ትገብሮ። ወይ ጌጋታት እንድሕር ኣልዎ ኸዓ ዋ ኣብዚኣ እኮ ፊልም ርኢና ነርና ኢና። ሓደ ሓደ ግዜ ማች ዝገብር ነገራት ኣሎ እኮ። ተረዲእካ ኣሎ? ንኣብነት ኣብቲ መዛዘሚ ክኾነልና፣ ኣነ ቅድሚ ስንክልናይ ስንኩል ኮይነ ሰሪሐ። ተረዲእካ ኣሎ? ብድሕሪኡ ሰንኪለ። ኣብዚ ኣዳል እንታይ እያ ትብል? ኣዳል ገለ ትብል ኣላ፣ ኢንተርቪው ገይረ ነይረ፣ ኣብኡ እውን ዘኪረዮ ነይረ። ብዙሕ ተዓዛቢ ረኸበትን ክትከውን ትኽእል። ብድሕሪኡ ብዛዕባ ሽኮርን ደምን፣ ጸቕጢ ደምን ናይ ሽኮርን ዝወሃብ ጎስጓስ ገለ ከዓ፣ ሓንቲ ከዓ ከምኡ ናይ ጎስጓስ ገለመለ ገለ ሰሪሐ፣ ሽኮርን ደምን ገለ፣ ልክዕ ከዓ ሽኮርን ደምን ከዓ ሓሚመ። ማይ ጋድ፣ እንታይ ደኣ እዚ ኩሉ ሃብታም ኮይነ ዝሰራሕ እኮ ደኣ ደይህፍትም እንታይ ኮይነ? ግን ከህፍትም እየ እንሻላ። እወ፣ ካብዚ ንላዕሊ ሃብቲ የለን። ሃብታም እየ ከዓ፣ ሓቂ ሓሽ እወ። ሕጂ ናይ ሰልዲ ኢና ንብል ዘለና እምበር፣ እወ፣ ናይ ሰልዲ። ናይ ካልእ ደኣ እሞ፣ ዋእ፣ ከማና ንኩሉ ሃቦ፣ ኣልሓምዱሊላህ። ሙሉእ ጥዕና።